كاب استوديو جناير تيفي السلام تنا تقبل زخبركم تعزبنا كم تمسيون لو محمد شومون تحمل غلطشان 20 حدن ساعة 9 استرالو زينا ومسنادو نفلم علونا نمكتالكم بخبري نعدم صام تصنحن زينا زغربن ميكائيل حدقو فلما قم بقنت وتاتو فيلم لومي بستقبر مرمراتات عصورتو شومون تزيقاتات بكورونا فيروس ملكافون كرقاقتن كل حدد ما بموتفليو كوليج مدلاو ممهران اسمرا كرتين 40 شومون تمارو بديجري دبلومانا مريقو اب افعابت وفري بمرفز وهاب كتابة بوليو 97 ميتاوت تعاويتو اب زيناتات وصعب كتما بغداد نزركب امباسي امريكا علامة زقبر متقعتا روكيت تخايلو منغستي جابان لبدا كوفيد 19 نمكتاب كتما طوكيو زاوجو وصوز نايوان حادقا أناويوا أب هيتي أب مونغو حيلتات سلطان عدوات ملوات توكسي تخايلو زرزر زينا فلما حاوريتا كامي ستعنام لومي شومون تحملها بموشبي ماكلات زوبا ماكل بستقبرنا ناي لاباراتوري مرمراتات عصوتو شومون تزيقاتات بكورونا فيروس ملكافوم ترقاقيتو لهم زي كم زيلين كله أب زوبا ماكل أب هوسبيتال تعاقبو كنكن كجبرلو زصنحه ودي سونان شوعتن عام زيقا بموت تفلي لهم بز مسرت على لاغوزر بكورونا فيروس تلفو زيقاتات كساب لومي شدي ششعين كرتين 40 كرتين بتسعلو حم ششعين شومونتين ميتين عصوتو شومونتين كابزيوم حاويوم زتفانو إسان شومونتين بموت زتفليو 4 شدي شندما جنا أب هوسبيتالات تعاقبهم زركوبيوم نسرت عنا شومونت حمله كلتشن إسران حدن نابي كالزينا مسنسقرم كوليج مدلاو ممهران اسمرا لومي اب زكايرو مبل عصوت وروعته سنة شعات ممروتا أسات 20 شعات الميتاو ديك أنسيو زركبهم كرتين 40 شمتن تمارو بديجرين دبلومانا مريقوم ጋዜጠኛ ሳሙኤል ሀብተ ሚካኤል ንዝዳሎ ጽብጻብ ገረመስቀል ከርዝጌር ከወርወይ ኮሌጅ ምድላው መምህራን አስመራ ብዝተፈላለዩ ዓውድታት ዘምሃሮም 66 ደቂ ኣንስትዮ ዝርከብኦም 248 ተምሃሮ ሎሚ 8 ሐምለ ብዲፕሎማ ድሕረ ምረቓ ቀዳማይ ዲግሪን ዲፕሎማና መሪቑ ካብዚኦም 130 ብማዕረግ ዲፕሎማ ድሕረ ምረቓ 114 ብቀዳማይ ዲግሪ 4 ድማ ብዲፕሎሚዮም ትምህርቶም ዛዚሞም بوسون تساتفون قطعتات مكلخال لبدا كوفيد 19 بزمالة أقبابن أبقى كوليج أبستقايد سنة سرعات دين كوليج مدلاو ممهران أسمرات دكتور يوناس مسفن أبزا سمعو قال تمرقتي 15 بعودة محضرات مرتي 30 كلتن بسنة لبونا 40 كلتن بممهرنا محبراو السنة فلطيت 25 بقانق انجليز 10 شوعته بحساب 10 شوعته ببيولوجي 26 بكيمستري شومنت بفيزيكس 25 بممهرنا سنة فلطيت حدد ما بأكلو من قصقاس تمرتهم زي تخطاطو المخوانا مابريو استفال عليه بروغرامات عودتات تمهرتن زسلطنو 248 تمهارو إنا نمرق زلنا كابزياتهم 230 بدحرة مرقة و4 عامت تماهرهم ديجري مسوسودو نابانا متيوم نحادا عامت تمهرتي كم دو مهارو إنا نقبل زلنا بوي من هناتنا دحرة مرقة نبلا زلنا وي بوست جراجويت دبلوما بروغرام توم زترفو 214 تمرقت خا ناي ديجري مالتنا 4 عامت تمهرتي كمون ناي دبلوما وي ناي 3 عامت تمهرتي وديوم زمرقوا زلويهم كابزوم 240 شمونتن زقصرهم تمرقتي ناي لمزبن 27% وي كا 66 تمرقتي دك أنستيو ين دكتور يوناس بتوثقي اتي كوليج كاب 2018 ابناي دحر مرقه سلطنتات ادهيبو كنطف مصنحو بزي دما قرب بقعات مهران امرغاص زين عقابر كتو يقبر كم زلو بمغلاص تمرقتي دليبمن زلو فلطتن عقمن اب مفراي بقع فلطت زعطق ولدو بجبر كسرحلو تثبيت كم زغبر اسميرلو نتمرقتي وكيلوم ابتسنا سرعات استساتفوني إرينا بزهابو ريتو مويا ممهرنا مسرت كله كال موياتات كم زخونا بمتقاس قسيم موزو لو فلتات المعبالن بقبراو سرح نمسنايون مچو بايتا كفتر لهم الزخاخيرا سنة ممهرنا أزيو رزين كبور مويايو إليس قلتو حجي كل جزيتي
ክለሰ ሓሳብን ግብርን ተሳኒ ድኸይድ እዚ ክለሰ ሓሳብ እዚ ነቲ ጽባሕ ብግብሪ ክንሰርሓሉ ዘለና ወይ ብዛ ሃገር ዝተኣታቶ ዘሎ ኣዝዩ ዝድርዕ ዓውዲ መምህርና ኣድላይነቱ ብጣዕሚ ዓብዪ እዩ ስለዚ ኣብዚ ዓውዲ እዚ ክዓቢ ዘለዎ ዓውዲ እዩ ዝያዳ ስራሕ ክስራሓሉ ዘለዎ ምክንያቱ ብዘይ መምህር ሃገር የለን ስለዚ ብፍላይ ድማ ኣብቲ ዓውደይ እንድሕር ክዛረብ ኮይና ዓውዲ ስነ ልቦና ድማኒ ኣብዚ ዓዲ ብዙሕ ስራሕ የድልዮ ብዙሕ ስራሕ ኣድላይነቱ ብጣዕሚ ኣዝዩ ኣገዳሲ እዩ ስለዚ ሰብ ዝተረድዩ እዚ ኮሌጅ ድማ ዝተፈላለየ መደባት እናሰርዐ ነዚ ዘለና ሒዝናዮ ዘለና ናወሰኽናሉ ንኸይድ መድረኽ ክፈጥረልና ይላቦ ማለት እዩ ኣቐዲሙ ኣካል ኢንስቲትዩት ቴክኖሎጂ ማይ ነፍሒ ዝነበረ ኮሌጅ ምድላው መምሃራን ኣስመራ ኣብ 2018 ነፍሱ ኽኢሉ ናብ ኣስመራ ድሕሪ ምግዓዙ ኣስታት 800 ተምሃሮ ኣመሪቑ ናብ ስራሕ ከም ዘዋፈረ ሰነዳቱ የነጽሩ ኣብ ዞባ ጋሽባርካ ድሕሪ ናጽነት ብዝተገብረ ወፍሪ ቁጽሪ ኣብያተ ትምህርቲ ካብ 60 ናብ 546 ክቢል ኣሎ ከም ውጽኢቱ ድማ ዕድላት ትምህርቲ ኣዝዩ ሰፊሑ ወኪል ኤሪና ቀዳው ተወልደን ዘዳሎ ዜናዊ ጸብጻብ ኣቶ ብርሃነ ኣብ ዞባ ጋሽባርካ ዕድላት ትምህርቲ ብምስፋሕ ዜጋታት ኣብ ቀረብኦም ተጠቀምቲ ዝኾኑሉ ባይታ ንምፍጣር ዝተኻየደ ጻዕሪ ጽቡቕ ውጽኢት ከም ዝተረኽቦ ሓላፊ ጨንፈር ሚኒስትሪ ትምህርቲ ኣቶ መሐመድ ዓሊ ኢብራሂም ገሊጹ ምስ ኤሪና ብዘካየዶ ቃለ ምሕተት ኣቶ መሐመድ ዓሊ ድሕሪ ናጽነት ብዝተገብረ ወፍሪ ቁጽሪ ኣብያተ ትምህርቲ ካብ 60 ናብ 546 ክቢ ምባሉን መደባት ምጥፋእ መሃይምነት ብምትእትታውን ሰፊሕ ዕድላት ትምህርቲ ከም ዝተረኽበ ኣረዲኡ እቲ ዘይተበጽሐ ቦታታት ትምህርቲ ዘይጸንሐ ቦታታት ትምህርቲ ክትከፍት በቲ ሓደ እውን በቲ ህዝቢ ብዝተፈላለየ መገድታት መጺእ ዝነበረ ኣብቲ ዞባ نعون أبت مسرحنا يتمرتي نحقق كبيت سرحي نير مالتي نابنات أبزي تسعنا حدن كلتن سسبيت تمرتي نيرنا بالزوبة كاب سسبيت تمرتي جي حمشتي متنا بعش دشتن بيت تمرتي بس إحنا لنا سلازي جيتي أبيات نريق خلنا من الوش مستي زنبرة أزي تحصل زنبرة أزي لعل يدمسلك حجتي تغير دلو بمنطقنا طلبنا تمرت تري خلخا جينا طلبنا تمرتس لعلي دله مالتي ኣብ ኩለን መምሕዳራት ከባቢ ናይ መባእታን ማእከላይ ደረጃ ኣገልግሎት ትምህርቲ ብምህናፅን ናይ ካልኣይ ደረጃ ትምህርቲ ንምስፋሕ እውን 21 ኣብያተ ትምህርቲ ብምኽፋተንን 446 ንቁጣታት ምጥፋእ መሃይምነት ብምምስራተንን ኣብ ዓመተ ትምህርቲ 1991-1992 ካብ 12700 ዘይሓልፍ ዝነበረ ቁጥሪ ተምሃሮ ኣብዚ እዋን ዚ ልዕሊ 152,000 በፂሑ ከም ዘሎ ኣቶ መሐመድ ዓሊ ብተወሳኺ ገሊጹ نبنات متفاهم هاي منات عادة قبتي بعب تسرح لي 446 نقطاتنا متفاهم هاي منات اللي وانا ببي عامته خاننا وسخي خيتني هو بزين هاي ما هي منات سبع زي بزح سلطاني نزي نمكات نوح سرحي تسريحه بقعة تمرتن ممحياش نستجبرت تعرن وتقيتم بزملكات دما أتو محمد علي تحت أرتي أبيات تمرتن مسالة أتات مهرون نمحياشن بقعة زوهاب أقل قلود كم نمبالن زي تفلاليوم مربات كم اتتكبرو كم وتقيتوز بزح أبيات تمرتي أبزبنا وهنطا كم زقل قلاب بمدقاس صلاتهم بقعة على زقبرو زلو كما وعبر كتوتاتن ممحياشاتن مسرح ممهارن مستمهارن عينتا ولوتي كم زمزقبا حبيرو بيت تمرتي 546 بيت تمرتي تكايت كلا خبو مدن كات طلب ناي تمرتي ناي باجيتو ناي نبرتو ناي كلا اغلغلوتاتو ناي كل خات طلب نعبي دخيت جي عمي كفلنا يطلب زي بحزبي دي شفن درجه بزقت كاي عدلومي بيت تمرتي خفتلنا وي بيت تمرتنا بعضنا خنا الناس كنتجن نبرت كنوسخ ولا ممهران كي ترفو قطيران بعلم مهران تجديلهم كثيرا بعلم نايم تكا مدواتي أكيد كلنا مهران تجبر دقافنا بيات تمرتي نتمهراي درجة تمرتي بزوان جسنا حزبه مسارات حزب تنقحتنا حزبية جت دليتنا حزبية زين بعلسي وصيتنا انتي ناي تمرتي سرحتك كايد بنبره ناتو وصيتي جزي ابت تمرتي بعلت الوالو اتكلم عبالات راح دي كنس ولا ابت تمرتي
ንኣብነት ሕጂ እዘን ናይ ማትሪክ ዝሓልፉ ተምሃሮ በብዓመቱ እናወሰኸ ከይድ ኣሎ ኣብ ዞባና። አቶ መሐመድ ዓሊ ኣብ መወዳእታ ዕድላት ትምህርቲ ንምስፋሕን ንምድንፋዕን ተጀሚሩ ዘሎ ኮማዊ ኣበርክቶ ብዝሓየለ ኣወዳድባ ክድፍኣሉ ብምዝኽኻር ንመስርሕ ምምሃርን ምስትምሃርን ኣሉታዊ ተጽዕኖ ዝፈጥሩ ድሑራት ልምድታትን ሕፅረታትን ንምቅላል ውሁድ ጻዕሪ ክካየድ ኣተሓሳሲቡ። ኣብ ዞባ ፍዓበት ካብ 23 ክሳብ 30 ሰነ ዝተኻየደ ወፍሪ ብመርፍእ ዝዋሃብ ክታበት ፖሊዮን ዕደላ ቫይታሚን ኤን 97 ሚእታዊት ዕዉት ከም ዝነበረ ተገሊጹ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ኣስራት ኣሚነ ንየርድና ብዝሃቦ ሓበሬታ በቲ ብደረጃ ንኡስ ዞባ ኣብ 53 ንቑጣታት ዝተኻየደ ወፍሪ ልዕሊ 6,000 ቆልዑ ጸረ ፖሊዮ ክኽተቡ እንከለዉ ኣስታት 15,000 ድማ ቫይታሚን ኤ ከም እተዓደሉ ኣብሪሁ። እቲ ብመካይን ክብጻሕ ዘይክእል ርሑቕ ከባቢታት ብእግርን ብመጽዓኛን ከም ተሸፈነ ዝጠቐሰ ኣቶ ኣስራት ምምሕዳርቲ ንኡስ ዞባ ብኣቕርቦት መሳለጥያታት ንዝገበሮ ኣበርክቶ ከምኡውን ህዝብና መሓደርቲ ከባብን ዘርአዎ ምትሕብባር ሞጊሱ ብዓይነቱ ናይ ፈለማ ዝኾነ ወፍሪ ብመርፍእ ዝወሃብ ክታበት ፖሊዮ ካብ 23 ክሳብ 27 ሰነ ኣብ መላእ ሃገር ከም ተኻይደ ካብ ወርሒ ለካቲት 2016 ንድሓር ዝተወልዱ ህፃናት ድማ ከም እተኸትቡ ሰነዳት ሚኒስትሪ ጥዕና ይሕብር። ጎን ጎን እውን ካብ 6 ወርሒ ክሳብ 5 ዓመት ዝዕድመ ህፃናትን ቆልዑን ቫይታሚን ኤ ተዓዲሎም። ኣብ ንኡስ ዞባ ሓጋዝ መብራስ ኣግራብን ዘይሕጋዊ ንጥፈታት ምፍሓምን ንምግታእ ዝካየድ ጻዕሪ ብውህደት ዝተፈላለየ ኣካላት ህዝብን ብዝለዓለ ክድፋኣሉ መዘኻኸሪ ቀሪቡ። ኤሪና ዝተወከሰቶም ወገናት ኣብ ዝሃቦ ርእቶ መብራስ ኣግራብን ዘይሕጋዊ ምፍሓምን ንምክልኻል ዝካየድ ጻዕሪ ውህደት እንተዘይሃልዩ ኣድማዒ ክኸውን ከም ዘይክእል ብምጥቃስ ምምሕዳር ንኡስ ዞባ ሓጋዝ ምስ ምምሕዳራት ዝዳወብኦ ንኡስ ዞባታት ተዋሂዱ ክሰርሓሉን ናይ ሓባር ውጥን ኣውፂኦም ንተግባሪኡ ብዕቱብ ክንቀሳቐሱን ከም ዝግባእ ገሊፆም። እዚ ዝተሓበረ ኣብ ወርሓት ግንቦትን ሰነን ካብ ዞባ ጋሽባርካ ዘይሕጋዊ ፈሓምን ለኻን ዝፀዓና 52 ኣግማል ጸልማት ጉልባብ ብምግባር ንከረን ከኣትዋ ኣብ ዝፈተናሉ ድሕሪ ምትሓዘን እዩ። ሓላፊ ቁፅፅር ሃብቲ ገረብን እንስሳ ዘገዳምን ኣብ ንኡስ ዞባ ሓጋዝ ኣቶ ተኽላይ ፍሳሐ ኣብ ዝሃቦ ሓበሬታ ኣብ ወርሒ ግንቦት ካብ ዓሊባናይ ንኡስ ዞባ ቁርደት ዝተበገሳ ፈሓም ዝፀዓና 10 ኣግማል ከምኡውን ለኻ ዝፀዓና 17 ኣግማል ኣብ ከባቢ ገማግም ሩባ ሓጋዝ ብኣባላት ሃብቲ ገረብ ኣብ ትሕቲ ቁፅፅር ከም ዝኣተዋ ኣፍሊጦም። ኣብ ወርሒ ሰነ እውን ብተመሳሳሊ ካብ ዓሊባናይን ደግሰይን ዞባ ጋሽባርካ ዝተበገሳ ፈሓምን ለኻን ዝፀዓና 25 ኣግማል ኣብ ክሳድ ኣወንጀሊ ከም ተታሓዛ ዝሓበረ ኣቶ ተኽላይ ምምሕዳራትን ነበርቲ ናይቲ ከባቢ ነዚ ዘይሕጋዊ ተግባራት ንምግታእ ተርኦም ክዓዘዛ ዘኻኺሩ። ኣብ ንኡስ ዞባ ሓጋዝ ኣብ ዝሓለፈ 6 ኣዋርሕ ካብ ዞባ ጋሽባርካ ዝተበገሳ ዘይሕጋዊ ፈሓም ለኻን ዕንጨይትን ዝፀዓና 165 ኣግማል ኣብ ትሕቲ ቁፅፅር ከም ዝወዓላ እቲ ዝበፅሓና ሓበሬታ የነፅር። ክቡራት ተዓዘብቲ ስዕባ ሃገራዊ ዜናታት ንምክትታል ክትቅፅሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናቅፅል። ክቡራት ተዓዘብቲ ስለምክትታልኩም ኣዝየ መስግን። ዜናታት ይቕፅል። ዜና ውፃኢ ሎሚ 8 ሓምለ ኣብ ከተማ ባግዳድ ንዝርከብ ኤምባሲ ኣሜሪካ ዕላማ ዝገበረ 3 መጥቃዕታት ሮኬት ከም ተኻይደ ማዕከናት ዜና ንሰመዚ ፀጥታ ኢራቅ ብምጥቃስ ኣቃሊሐን። እቲ መጥቃዕቲ መቐፀልታ ናይቲ ኣንጻር ረብሓታት ኣሜሪካ ብኢራቅ ክካየድ ዝፀንሐ ተፃቦታት ክኸውን ከም ዝኽእል ናይ ቀረባ ተዓዘብቲ ግምታቶም ይህብለው። ይኹን እምበር በቲ መጥቃዕቲ ኣብ ህይወት ሰብ ዝወረደ ጉድኣት ከምዝየለ ተገሊጹ። ነዚ ሓድሽ ፍጻመ ደሚርካ ፕረዚደንት ጆ ባይደን ኣብ ስልጣን ካብ ዝመፅእ ንድሓር ጥራይ ኣንጻር ረብሓታት ኣሜሪካ ብኢራቅ ዝቐንዐ ብውሕዱ 50 መጥቃዕታት ሮኬት ከም ተኻይደ ጸብጻባት ይሕብሩ። ናይዚ ተደጋጋሚ መጥቃዕታት ሓላፍነት ዝወሰደ ኣካል እኳ እንተዘየለ ብኢራን ዝድገፉ ሚሊሻታት ክኾኑ ከም ዝኽእሉ ግና ኣሜሪካ ክትወቅስ ጸኒሓላ። ኣሜሪካ ብዝሓለፈ ቀረባ ግዜ ኣብ ልዕሊቶም ኣብ ኢራቅን ሶርያን ዝምደበሮም ሚሊሻታት ደብዳብ ነፈርቲ ከም ዘካየደት ዝዝከር እዩ።
መንግስቲ ጃፓን ለበዳ ኮቪድ-19 ንምግታእ ብከተማ ቶኪዮ ዝኣወጆ ህጹጽ ናይ እዋን ሓደጋ ድንጋጌ ክሳብ 22 ነሓሰ ከም ዘናውሖ ኣፍሊጡ እቲ መንግስቲ ነዚ ስጉምቲ እዚ ከም ዝወሰደ ዝሕብር ዘሎ ከተማ ቶኪዮ እተንግዶ ውድድር ኦሎምፒክ 23 ሓምለ ብወግዒ ክጅምር ምዃኑ ኣብ ዝግለጸሉ ዘሎ እዩ መጠን መልከፍቲ ለበዳ ኮሮና ቫይረስ ኣብ እዋንቲ ውድድራት ክዛይድ ከም ዝኽእሎም ሰመዚ ጥዕና ጃፓን ዘጠንቀቑ ዘለዉ መንግስቲ ጃፓን ኣብታ ከተማ ዝግበር ኣድላይ ዘይኮነ ህዝባዊ ምንቅስቓሳት ክግታእ ቅጥዕታት ማሕበራዊ ምርሓቕ ክትግበር ኣብያተ መስተን ምግብን ድማ ሰዓት 8 ምሸት ክዕፀዋ ምዃነን ኣፍሊጡ ኣሎም እቲ ስጉምቲ ነቲ ውድድራት ባዕሉታ ከይጸልወካ ስጋት እንተሎ መንግስቲ ጃፓን ግና ብውሑስ ኣገባብ ንምስልሳሉ ተዳልዩ ከም ዘሎ እዩ ዝሕብር ዘሎ ሃገራዊ ውድድራት ኦሎምፒክ 2021 ካብ 23 ሓምለ ክሳብ 8 ነሓሰ እዩ ክካየድ ሎሚ 8 ሓምለ ኣብ መንጎ ሓይልታት ጸጥታ ሄይትን ንፕረዚደንት ጆቨኔል ሞይስ ከም ዝቐተሉ ዝተጠርጠሩ ዕጡቓትን ሓያል ምልዋጥ ተኽሲ ከም ተኻይደ ካብቲ ከባቢ ዝተፈኖ ዜና ኣረድዩ በቲ ኣብ ከተማ ፖርት ኦ ፕሪንስ ዝተኻይደ ተኽሲ ብውሕዱ 4 ካብቶም ዕጡቓት ከም ተቐትሉን 2 ከም ዝቆሰሉን ሰብ መዚ ጸጥታ ሄይቲ ሓቢሮም ዝተሰወሩ ጥርጡራት ንምሓዝ ሰፊሕ ስርሒት ይካየድ ከም ዘሎ እቶም ሰበስልጣን ብተወሳኺ ኣፍሊጦም ኣለዉ ፕሬዚደንት ሄይቲ ጆቨኔል ሞይሰ ትማል 7 ሓምለ ኣብ መንበሪ ቤቱ ከም ተቐንጸለ በዓልቲ ቤቱ ድማ ከም ዝቆሰለት ይዝከር እቲ ካብ ሓያሎ ወገናት ኩነኔ ዝገጠሞ ዘሎ ፍጻመ ብግዳማውያን ዕሱባት ተኻይዱ ክኸውን ከም ዝኽእል ሰበስልጣን ሄይቲ ይእምቱ ኣለዉ መንግስቲ ኣፍጋኒስታንን ጉጅለ ጣሊባንን ቅልውላው ኣፍጋኒስታን ብዘተን ምፍታሕ ክሰርሑ ተረዳድዮም ክልቲኦም ወገናት ኣብ ዝምርዳእ እዚ ዝበፅሑ ሎሚ 8 ሓምለ ብወከልቶም ኣቢሎም ኣብ ኢራናዊት ከተማ ጣህራን ኣብ ዘካየዶ ቀጥታዊ ዘተ እዩ ኣብ ትርክብ ውግእ መፍትሒ ቅልውላው ኣፍጋኒስታን ክኸውን ከም ዘይክእል ሓበራዊ መረዳእታ ከም ዘለዎም እቶም ወከልቲ ገሊፆም ነቲ ምርዳእ ንምትግባር ኣብ ቀረባ መጻኢ ተወሳኺ ርክብ ከካይዱ መደብ ከም ዘለዎም ድማ ኣፍሊጦም እዚ ሓድሽ ዲፕሎማስያዊ ምዕባለ ኣብ መንጎ ክልቲኦም ወገናት ንዝካየድ ዘሎ ቀጻሊ ውግእ ኣብ ምግታእ እወታዊ ተራ ክህልዎ ከም ዝኽእል ይእመት ወከልቲ መንግስቲ ኣፍጋኒስታንን ጣሊባንን ኣብ ዝሓለፈ ቀረባ ግዜ ኣብ ሩስያ ዘካየድዎ ተመሳሳሊ ርክብ እወታዊ ውፅኢት ከም ዝነበሮ እኳ ክግለጽ እንተጸንሐ ኣብ ባይታ ግና ዝተረኣየ ናይ ሰላም መንፈት ከምዝየለ ናይ ቀረባ ተዓዘብቲ ይጠቕሱ ወርሒ ሰነ 2021 ኣብ ሰሜን ኣሜሪካ ካብ ኩለን ቅድሚያ ዝነበረ ኣዋርሒ ሰነ ክብረ ወሰን ዝሓዘ መጠን ሙቐት ዝተመዝገበላ ምንባራ ጸብጻባት ሜትሮሎጂ ገሊጾም ቤት ጽሕፈት ምክትታል ሜትሮሎጂ ኤውሮፓ ኣብ ዘውፅኦ ጸብጻብ እቲ ልዑል መጠን ሙቐት ቀጥታዊ መርኣያ ናይቲ ምውሳኽ ዓለማዊ ዋዒ ዘስዕቦ ዘሎ ክሊማዊ ለውጢ ምዃኑ ሓቢሩ ኣብ ሰሜን ኣሜሪካ ኣብ ወርሒ ሰነ 2021 ዝተመዝገበ መጠን ሙቐት ካብ 1991 ክሳብ 2020 ምስ ዝተመዝገበ ክነጻጸሩ እንከሎ ብ1.2 ዲግሪ ሴንቲግሬድ ዝዛየደ ምዃኑ እዩ ተገሊጹ ኣብ ዝሓለፈ ወርሒ ሰነ ኣብ ሰፊሕ ክፋል ካናዳን ሕብራት መንግስታት ኣሜሪካን ክብረ ወሰን ዝሓዘ ዕለታዊ መጠን ሙቐት ከም ተመዝገበ ዝሓበሩቶም ጸብጻባት ብሰንኩ ዝሰዓበ ሰብኣዊ ክሳራታት ክሊማዊ ለውጢ ከስዕቦ ንዝኽእል ከቢድ ዕንወት ዘመልከተ ምዃኑ ቤት ጽሕፈት ምክትታል ሜትሮሎጂ ኤውሮጳዊ ሕብረት ኣረድዩ እዚ ከምዚ ኢሉ እንከሎ ኣብ ከተማ ሞስኮ ሩስያ ኣብዚ ወርሒ ሓምለ ልዑል መጠን ሙቐት ተመዝጊቡ ኣሎ ኣብ ጃፓን ብርቱዕ ዝናብ ዝዓብለሎ ኩነታት ኣየር ገና ቀጻሊ ኣብ ዘለወሉ ሎሚ 8 ሓምለ ኣብ ሰፊሕ ክፋል ሃገር ዝለዓለ መጠንቀቕታ ሓደጋታት ዕለቕለቕን ምህማም መሬትን ተኣዊጁ ኣብ ሰፊሕ ክፋል ጃፓን ብርቱዕ ዝናብ እናወቕዐ ጎደናታት ብማይ ኣዕለቕሊቑን መኽዘኒ ማያት ቀንበይበይሉን ዘርኢ ተንቀሳቓሲ ስእልታት ብመርበባት ሓበሬታ ተዘርጊሑ ከም ዘሎ ማዕከናት ዜና ኣቃሊሐን ዝሓለፈ ቀዳም 3 ሓምለ ኣብ ከተማ ኣታሚ ተመሳሳሊ ኩነታት ኣየር ብዝጠንቁ ሓደጋታት ዕለቕለቕን ምህማም መሬትን ብውሕዱ 7 ሰባት ክሞቱ እንከለዉ 27 ካልኦት ዛጊዳሃዮም ከም ዘይተረኸበ ጸብጻባት ይሕብሩ እዚ ሕማቕ ኩነታት ኣየር ንዝመጽእ መዓልታት ክቕጽል ምዃኑ እዮም ትንቢታት ኩነታት ኣየር ዘመልክቱ ዘለዉ
ንሰዓት ዝተዳለወ ዜናዊ መሰናዶ ንምዛማ አርስታት ዜና ክደግመልኩም ሎሚ ብዝተገብረ ምርመራታት 18 ዜጋታት ብኮሮና ቫይረስ ምልካፎም ክረጋገጹ ከሎ ሓደ ድማ ብሞት ተፈሊሙ ኮሌጅ ምድላው መምሃራን አስመራ 248 ተማሃሮ ብዲግሪ ዲፕሎማና መሪቖም ኣብ ኣፍ ዓበት ወፍሪ ብመርፊ ዝዋብ ክታበት ፖሊስ 97 ሚታይ ተዓዊቱ ኣብ ዜናታት ወፃኢ ኣብ ከተማ ባህርዳር ንዝርከብ ኤምባሲ ኣሜሪካ ዕላማ ዝገበረ መጥቃዕታት ሮኬት ተኻይዱ መንግስቲ ጃፓን ለበዳ ኮቪድ-19 ምታ ኣብ ከተማ ቶኪዮ ዘአወጀ ህፁፅ ናይ ዋን ሓደጋ ኣናዊሩ ኣብ ሄይቲ ኣብ መንጎ ሓይልታት ጸጥታን ዕጡቓትን ምልዋት ተኩሲ ተኻይዱ ክቡራት ተዓዘብቲ ነዚ ምሽት ዝተዳለወ ዜና መሰናዶ ኣብዚ ፍጸም ስለምክታልኩም ኣዝየ መስግን ስዒባት ትቐርብ ድማ ተኸታታሊ ፊልም ማይጨሎ መበል 82 ክፋል ክትከውን ደጊመ ስለምክታልኩም ኣዝየ መስግን ሰላም